1987 ኣብ ታሪኽ ናይ ሚነሶታ ብሓፈሻ፣ ብፍላይ ድማ ኣብ ከተማታት ሚኒያፖሊስን ሴንት ፓውልን ዓቢ ኣገዳስነት ኣለዋ። እዚ ኣገዳስነት እዚ ነቲ ኣብ መንጎ እዘን ዝተጠቕሳ ከተማታት ዝርከቡ ኤርትራውያን ብሓባር ብስኒትን ብሕውነታውን ስፖርታዊ ብዝኾነ መንፈስን ሓቢሮም ነንሕድሕዶም ነዚ ዘለዎም ፍቕሪ ንምግላጽ ብስፖርት መጠን ተጠርኒፎም ብምንቅስቓሶም ከይተጠቕሰትን ከይተዘከረትን ክትሓልፍ ኣይከኣልን። ነዚ ዝተጠቕሰ ምዕባሌታት ክብጻሕ ዝተኻእለ ስቕ ኢሉ ኣይኮነን። ብዙሕ ሕልኽልኽ ዝኾኑ ዕንቅፋታትን ጸገማትን እውን ተረኺቦም እዮም። ብጽዓት ናይቲ ተገዳስነትን ቅሩብነትን ኤርትራዊ ኣብ ሚነሶታ ዝርከብ ግን ነዚ ጸገማት እዚ ክሓልፎን ክወጾን ክኢሉ ኣሎ። ከረጋግጸሉ ዝኸኣለ መንገዲ እምበኣርከስ ነዚ ጠቐስናዮ ዓመት ዝተገብረ፣ ናይዚ ዓመት እዚ ሓጋይ ዝተገብረ ናይ ስፖርታዊ መንፈስ ክንጠቅስ ንደሊ። ኣብዚ ዓመት እዚ ብዕለት 5/17/87 ማለት እዩ፣ ኣብዚ ከተማታት ሚኒያፖሊስን ሴንት ፓውልስን ዝረኸቡ ኤርትራውያን ኣስታት 60 ዝኾኑ ሰባት ብምርካብ ሓንቲ ኮሚቴ ናይ ኤሪትሪያን ሳከር ቲም ብዝብል ስም ኣቑሞም። ኣብዚ ግዜ እዚ ዝቖማ ጋንታታት ኮሚቴ ድሕሪ ምምራጽ ዝቖማ ጋንታታት ክልተ ነይረን። ግን እቲ መንፈስ ናይቲ ኤርትራዊ ሓፍ ብምባሉን ስፖርታዊ ዝኾነ ባህሉ ንምምዕባል ስለ ዝተቐረበን ከኣኒ ካብ ክልተ ናብ ኣርባዕተ ጋንታታት ቆይመን። ነዘን ኣርባዕተ ጋንታታት እዚኣተን ኣዱሊስ፣ ቀይሕ ባሕሪ፣ ምጽዋዕን ዓሰብን ብዝብል ስም ድማ ፈላለየን። እዚ ዝተባህለ ስም መጸውዒ ድሕሪ ምሓዝ ከኣኒ ነዘን ጋንታታት እዚኣተን ዝኸውን ምሉእ ዕጥቂ ካብ ካናቴራን ፓንትን ካልስን ጀሚርካ ብምዕዳግ ኣብ ልዕሊኡ ተወሳኺ ንዳኛታት ማለት ኣርቢትሮታት ዝኸውን ዕጥቅን ምስ መጻወቲ ዝኸውን ሰኪዐት ወጻኢ ብምግባር ኣዘጋጅየን። እዚ ብቐሊሉ ኣይተረኽበን። ተወፋይነት፣ ግዜኻ ምስዋእ፣ ተገዳስነትን ሓልዮትን ፍቕርን እውን ስለ ዝነበሮ እዩ። ነዚ ንኽኸውን ድሕሪ እዚ ኩሉ ጻዕርታት ዝተገብረ እምበኣርከስ እቲ መዘና ዘይብሉ ኣብ መንጎ ኤርትራዊ ዝነበረ ናይ ሃይማኖትን ወገንን ዓሌትን ፖለቲካዊ መርገጽን ፍልልይ ብዘየገድስ ህዝቢ ኤርትራ፣ ሓፋሽ ህዝቢ ኤርትራ ኣብ ሓደ ተጠርኒፉ ክስሕቕን ክጻወትን ምርኣዩ ንባዕሉ ንኻልኦት ተዓዘብቲ ዘቕንእን ዘኹርዕን እዩ ነይሩ። እዚ ክርከብ ዝተኻእለ እምበኣርከስ ኣብቲ ዝድለዮ ሽቶ በጺሑ ማለትና ጥራሕ ዘይኮነስ፣ ንድሕሪ ሕጂ እውን እቲ ህዝቢ ቅሩብ ስለ ዝኾነ፣ እዚ ሕጂ ዝተገብረ ምዕባሌታት እምበኣርከስ ኣብዚ ዝስዕብ ቪድዮና እንታይ እንታይ ከም ተገብረ ንምግላጽ ክሕብር እየ። እዚ ናይ ሎሚ ኣዳልየ ዘለኹ መደብ ናይ ቪድዮ እምበኣርከስ ነቶም ብንጡፍ ተሳታፍነት ኣብቲ ቦታ ብምርካብ፣ ነቲ ስፖርት ብምክፋልን ናይ ገንዘብ ወጻኢ ሓገዛት ብምግባርን ነዚ ማዕቢሉ ዘሎ ባህላዊ ስፖርታዊ ባህልና ክብ ንምባል ተራ ንዘበርከትኩም እዛ ቪድዮ እዚኣ መዘከርታ ክትከውን ማለት እዩ። ነቶም ዝተፈላለየ ኩነታት ድማ ኣብቲ ቦታ ተረኺብኩም ደገፍኩም ክትገልጹ ዘይምኽኣልኩም ብምኽንያት ስራሕ፣ ሕጽረት ግዜን ዘይምፍላጥን ዘየርከብኩምሉ ከኣኒ ከመይ ከም ዝነበረ ንምሕባር ክትከውን ከላ፣ ነቶም ኣብ ዝተፈላለዩ ማዕከናት ሰሜን ኣሜሪካ ንዝርከቡ ኤርትራውያን ድማ ጽቡቕ ኣብነት ናይ ሚነሶታ ክኾነኩም ብምባል ዓቕመይ ብዝኸኣለ መጠን ነዛ ቪድዮ እዚኣ ኣዳልያያ ኣለኹ። ኣብዚ ቪድዮ ምጽዋዕ ኣላትኩም። ከመይ ኢኹም ተቐሪብኩም ዘለኹም? ንሕና ብሸነኽና ብቐዳምነት ጽቡቕ ጸወታ ክንጻወት ኢና ንደሊ። ድሕሪ እቲ ጽቡቕ ጸወታ ድማ ክንስዕር ምሉእ ተስፋ ኣለና። ስለዚ ጸወታናን ናይ ሕውነትን ብምሉእ ተደራሪቡ ብዓወት ክንወጽእ ጥራይ ኢና ንደሊ። ሕራይ እሞ ጽቡቕ ዕድል ንትምነየልኩም ንኹልኹም። ባዕልኻ ዶክተር፣ ንሕና ብጣዕሚ ድልዋት ኢና ዘለና። ንሻምፒዮን ኢና ኸኣ ንመዋት ዘለና። ሻምፒዮን ከኣ ንሕና ክንወስዳ ኢና። ብጣዕሚ ንጽዕር ኣለና። ኣብ ሰሙን ክልተ ግዜ ኣረኛመንት እንዳገበርና ክንወስዳ ኢና እታ ሻምፒዮን። ሻምፒዮን ከኣ ባዕለይ ክቕበላ። ኣብ ናይ ሎም መዓልቲ ጸወታኹም መቸም እኳ ኩሉ ግዜ ተኸላኻላይ ከም ትጻወት እፈልጥ እየ። ብቐዳማይ እኳ ተሳዒርኩም ነርኩም ኢኹም። ናይ ሎም መዓልቲ ዘለኩም ምቅርራብ ከ ከመይ እዩ? ናይ ሎም ዘለና ምቅርራብ ብጣዕሚ ዘሐጉስ ነገር እዩ ዝመስል ኣለና። ንምንታይ ኩላህና መጺና ኣለና፣ ብመደብ ተዳሊና ስለ ዘለና ክንስዕር ተስፋ ኣለና። ወል ጽቡቕ ዕጥቂ እዩ ዝመስል ዘሎ። ናይ ሎሚ ብጣዕሚ። ኦኬ፣ እምበኣር ከ ጉድ ላክ። ካብቲ ቀንዲ ናይ ብጫ ስታይል ጌም ስለ ዝኾነ ስዕር ተቐራሪብና ኣለና። ግጥሚ ብጫ ክንፃወት ከለና ግን ኩሉ ግዜ ብርትዕ ስለ ዝበሉ ፕሪፐር ንገብረሎም ኢና። ኣበየነይቲ፣ ክንደይ ቁጽሪ ኢኻ ትጻወት ንስኻ ክትጻወት ከለኻ ኣብ ናይ ጋንታኻ? ቁጽሪ መብዛሕትኡ ግዜ 4 ወይ 5 ዲፈንስ። ተኸላኻላይ ኢኻ ማለት እዩ። ተኸላኻላይ። ኦኬ፣ እሞ ጉድ ላክ እምበር። ታንክ ዩ። ክንጻወት በቃ ንተሓዋወስ። ኣብ ስዕረት ከ ከመይ እዩ? ኣብ ስዕረት ክንስዕር ንደሊ። እሞ ንኽትስዕሩ ክሳዕ ክንደይ ተቐራሪብኩም ኣለኹም ማለት እዩ? ዘሎን ኣውፂናዮን ኣለና። ኦኬ፣ እምበር ጉድ ላክ። ኣምላክ፣ ከመይ ኢኻ ተቐሪብካ ዘለኻ ሎም መዓልቲ? ሎም መዓልቲ ተቐሪብና ዘለና መቸም ደኢ ሓው በል። ዓወት ስዕር ንኽውን ኢልና ንሓስብ። ስዕር ኢና ሕጂ ንስዕሮም ነርና ኢና፣ ሕጂ ንስዕሮም ዘለና ኢና። ተስፋ ንገብር። ኦኬ፣ ክትስዕሩ ተስፋ ንገብር። ከመይ ትኸይድ ኣላ ጋንታኹም? ደሓን እያ። ጽቡቕ ተጻወትና እኳ ጻዊትና ግን ቁርተይ ናይ ቴክኒክ ጉድለት ነይሩ። እኳ መጻወታታት ከነመሓይሽ ነርና። ዝተረፈ ጽቡቕ ጸወታ ጻዊትና። ሰማያዊ ድማ ቁርተይ ኣብ ናይ ምጥቃዕ ገለ በርቲዖም ነይሮም። እቶም ተራፊ ድማ ኣጸቢቖም ዝተጻወቱ ተኣኪብና ኣለና። ኣብቲ ነጥቢ ኣወሃህባ ልክዕ ኣርባዕተ ጅሮነ ተገይሩ ኣሎ። ኣብዛ ሎሚ መዓልቲ ሴሚ ፋይናል እያ። ኣብዛ ሴሚ ፋይናል ዝተገብረ ድማ ኣብ መንጎ ብሉን ኣብ መንጎ ቢጫን፣ ቢጫ ሎሚ ተሳዒራ ብብሉ ወፂኣ ኣላ። እሞ እቲ ቀዳማይ ዘላ ጋንታ ብሉ እያ። እሞ እቲ ነጥቢ ኣወሃህባና ኣብዘን ኣርባዕተ ጅሮነ ዝበዝሐ ነጥቢ ዝነበራ ብሉ ስለ ዝኾነ ኣብታ ትመጽእ ዘላ ሰንበት ንቀዳማይ ደረጃ ምስዛ ሎሚ ዝተሰዓረት ካልኣይ ማለት እዩ፣ ምስታ ካልኣይ ጋንታ ክትጻወት እያ። እታ ሎሚ ዝተሰዓር ካልኣይ ጋንታ ድማ ምስ ዝመጽእ ዘሎ ምስ ቢጫ ምስ ሳልሳይን ራብዓይን ደረጃ ክትጻወት እያ ማለት እዩ። ጋንታኻ ከመይ ትኸይድ ኣላ ሕጂ? ከመይ ትኸይድ ኣላ? ትርእዮም ዘለኻ፣ ከምዛ ትርእዮም ዘለኻ ቦቦትኦም ፈሊጦም ሓዝዋ ከዓ 9 ከደን እዩ፣ 7 ጎል እያ ሪኢኻ እዛ? ከምኡ ትብል ከምቲ ናይ ኢትዮጵያ። ግን እንታይ ፍልይ ዝበለ ምቅራብ ዝገበርኩም ኣለኩም እዚ ሎሚ ሰዓርኩም? እወ፣ እንተኾነ ንብጫ እኮ ላዕሎም ተፃዊትና ኣብቂዖምና ኣይፈልጡን። God damn it! Shit, kick him out! ማን? ከመይ ዝኣምሰለ ጀኳተር ኣውፂኦም? ብሓይሊ ትኮዞ ገይሮምና። ኮርነር። ሕጂ ኣቱ ካርማ እዩ ኮርነር። ውይ፣ ውይ፣ ውይ። ኣታ ዲ ጆርጆ በዓል ካርማ። ኣይተዋርደና ኣጀኸላካ። መዓስ እያ ክውዳእ? ኣረጋዊ ዘለካ እንታይ ይበሃል? ሲኛሊስታ። መን እዩ? ሓውካ። ዶክተር ኣይትፃወት እንዲኻ፣ ስልክ ኣይትፃወት። ገና ኣይትዳሎ እንዲኻ ዶክተር። ሕጂ ክዳሎ። ስራሕ ነይረ፣ ሎሚ ግን እግሬ እንዳሃመመኒ ክፍትን እብል ኣለኹ። ኦኬ። ናይ ሳልሳይ ደረጃ ክንዳ ንመዋት ኣለና። ሳልሳይ ስጋዕ ናይ ስእና ኣለኹም። ኦኬ፣ ጉድ ላክ ማን። ሰለስተ ኸድኩም። ሰለስተ ሰለስተ ኣለና። ሕጂ እውን ምናልባት ግዜ ወይ ከዓ ሪጎለ ንፃወት ንኸውን ኢና። ግን ኣብ ስምምዕ ከኣቱ እዩ። ተስፋ ንገብር። መቸም ሎማዓንቲ ፅቡቅ ተፃዊትኩም ነርኩም። ክትስዕርዎም ዘይከኣለኩም ዳ እንታይ ኮንኩም ዘይሰዓርኩም? ቁሩብ ናይ ገለ ድኽመታት ነይርና። እቲ መጥቃዕቲ ሙሉእ ብሙሉእ ናባና እንተኾነ ኣብ ሸቶታት ምእታው ቁሩብ ስንፈታት ነይርና። እሞ ብወገንካ ክሳብ ሕጂ ኣብ ዝካየድ ዘሎ ናይዚ ዓመት ሻምፒዮን መን መስለካ? ናይ ማለት ብናይ ወገን ስምዒት ናይ ጋንታኻ ዘይኮነሲ ብናይ ብሓቂ እንድሕር ርኢናዮ ኣመዛዚና እቲ ዘለካ ርእይቶ ከመይ እዩ? ብመሰረት እቲ ናይ ቅድም ዝነበረ ፀወታ ምስ ናይ ሕጂ ተመዛዚኑ ክረአ እንከሎ እቲ ሻምፒዮና ናብ ሬድ ሲ ወይ ናብ የሎው እዩ ዝግባእ እየ ዝብል። ብዓይነት ኣፀዋውታ ዋላ ካብቲ ናይ ቅድም ሕጂ ቁሩብ ዝሕል እንተበልና ሙሉእ ብሙሉእ ብነጥቢ ይኹን ብኩሉ ሸነኻት ናባና ዝብል ርእይቶ እዩ ዘለኒ። ምስቲ ካልእ ተደማሚሩ ኩሉ ንሕና ቀዳሞት ወይ ሻምፒዮና ንወስድ ዝብል ግምት ኣለኒ። ቀይ ባሕርን በጋጣሚ ሰለስተ ሰለስተ ወፂኹም ከመይ ፀኒዕካ? ብጣዕሚ ፅቡቅ ፀወታ ነይራ። ገና ብክብርን ዋላ ተመጣጣናይ ፀወታ ስለ ዝነበረት ፅቡቅ ፀወታ ተራእዩ። ሕጂ ከዓ ናይ 15 ደቂቃ ፀወታ ኣለና። ሕጂ ክንስዕሮም ተስፋ ኣለና። ግዜ ክትውስኹም እየ? ናይተን ኣብዚ ፀወታ እዚ ክፃወታ እንከለዋ ዝተሳተፉ ዕድሚኦም ለጠቕ ዝበሉ ተፃወትቲ ነይሮም እዮም። ብዙሓት ኣብ ጋንታ ሓሰባ ኣለዉ፣ ኣብ ጋንታ ብጫ፣ ኣብ ናይ ኦሬንጅ ኣለዉ፣ ከምኡ ናብ ናይ ቀይሕ። እዞም ንኣሽቱ ተፃወትትና ብሓቂ ንድሕሪ ሕጂ ዓቢ ተስፋ ዘለዎም ተፃወትቲ እዮም። ንዓኣቶም ዓቢ ናይ ሞራል ደገፍ ዘድልዮም መንእሰያት እዮም። ዓበይቲ ኣርያታቶም ጎድኒ ንጎድኒ ካባኹም ኣይንፈልጥን ኢና ኢሎም ክጓየዩን ክፃወቱን ክእለቶም ከመስክሩን ከለዉ ምርኣይ ንዓይ ሓቂ ፐርሰናሊ ዓቢ ሓጎስ ይስምዓኒ። ስለዚ እዚ እውን ሓደ ካብቲ እነፍርዮ ዘለና ናይ ብናትና ናይ ስፖርት መንፈስ ወይ ከዓ ስፖርት ባህሊ ሓደ ነዞም ዕድሚኦም ዝበሉ ንድሕሪ ሕጂ ጸቢቖም ክመርሑ ዝኽእሉ ተፃወትቲ ናይ ምኩብኻብ ክኸውን ተስፋ ይገብር። ከምኡ እውን ህፃናት ኣለዉ፣ ብዙሓት ናይ ኩዕሶ ኣንፈት ዘለዎም። ሕጂ ነዚኣቶም ከዓኒ እንዳኾጻኾጽካ ከዓኒ ኣብቲ ዝድለ ንጽሑፍ ናይ ስፖርት ኮሪደራ ሓላፍነት ክኸውን ተስፋ ይገብር። ብርቱዓት ተፃወትቲ እቶም ኣናእሽቱ ቆልዑ እዮም። ኣቤል፣ እሰይ፣ ዮናታን፣ እቶም ካብኡ ዝንእሱ ኩሎም። እቶም ኮምፓታት ኩሎም ንዕኦም ክወሃቦም ኣለዎም። ቁጽሪ ክንደይ ትጻወት? 9። ቁጽሪ 9። ኦኬ፣ ኔክስት። እንታይ ትበሃል? ኣነ ጋንታ ብሉ እየ። ቁጽሪ 11፣ 11 ይበሃል። 11። ኦኬ። ዮናታን ብርሃነ። ስመይ ኣቢዩስ ትበሃል፣ ኦረንጅ። ኣብ ክንደይ ቁጽሪ ትጻወት? ቁጽሪ 7። እሷ። ኦኬ። ሎማዓንቲ ቻምፒዮንሺፕ ኣለና። ብሉ። ኦኬ። መን ቀዳማይ ተጻዋቲ? ናምበር 1። ናምበር 1 ኢና። ሽመይ ሳሙኤል እዩ። ኦኬ። ኣነ ምስ የሎው ሬድ እየ። ኦኬ። And number, I play different numbers. ኦኬ። ኦኬ። ኦኬ፣ good luck everybody. Blue number 1. ኣብዚ ካብ ዝካየድ ዝፀንሐ ፀወታታት ንድሕሪት ምልስ ኢልና እንተ ደኣ ተዓዚብናዮ ኮይና፣ ብዙሓት ሰባት፣ ብዙሓት ተጻወትቲ ጋንታ ዓሰብ ወይ ከኣ ዘ ብሉስ ከመይ ገይሮም እዮም ካብቲ ዝነበርዎ ታሕቲ ክወዳደሩ ዘይክእሉ ዝነበሩ ደረጃ ናብዚ ሕጂ በጺሖሞ ዘለዉ ምዕቡል መድረኽ ክበጽሑ ዝኸኣሉ ንዝብል ሕቶታት ብዙሓት ንምፍትሑ ከየሸገሮም ኣይተርፍን ይኸውን። ግን ኣብዚ ብወገነይ ዝብሎ ነገር እንድሕር ኣሎ፣ ቀሊል እዩ እቲ መልሱ። እታ ኩሉ ግዜ ምስ ደቂ ጋንታና ኮይና እንዛረባ ነገር እንድሕር ኣላ ኮይና፣ ንሕና ናይ ጋንታና ፍሉይ ዝኾነት ምስጢር ኣላትና። እታ ምስጢር እቲኣ ከኣ እንታይ እያ? ቦታኻ ናይ ምሓዝ። ቦታኻ ምሓዝ ኣብ ሓደ ናይ ኩዕሶ ጸወታ እቲ ቀንዲ ረቋሒ ኣድላይነት እዩ። ሓንቲ ጋንታ ምስ ሓንቲ ጋንታ ክትገጥም እንድሕር ኮይና፣ ናይታ መጻወትታ ጋንታ ኣቐዲማ ክትፈልጥ ኣለዋ ማለት እዩ። እዚ ኸኣ እንታይ እዩ? ንሕና ኣቐዲምና ስትራቴጂ ነውጽእ። እቲ ስትራቴጂና እንታይ እዩ? እዞም መጻወትና ሎም መዓልቲ ከመይ እዮም? መነመን እዮም እቶም ኣጥቃዕቶም? መነመን እዮም እቶም ተኸላኸልቶም? እቲ ክእለቶም ክንደይ ኢልና ንመዝኖ? እዚ ድሕሪ ምጽናዕ እምበኣርከስ ነቶም ብሕልፊ ኣጥቃዕቲ ከም ተኸላኸልቲ መጠን መነመን ንሓዞም? ብርቱዓት ተጻወትቲ ምዃኖም ኣሚንና ብርቱዕ ዝኾነ ምቅርራባት ንገብር ኣለና። ስለዚ ቦታና ሒዝና ንመነመን ኢና ንሕዝ ኢልና ንከፋፈለሎም። ድሕሪ እዚ ምክፍፋል እምበኣርከስ ነቶም ተጻወትቲ ድሕሪ ምሓዝ፣ እቲ ጸወታ ብናህና ፕረዘንስነት ይውዕል ማለት እዩ። ብዙሓት ጋንታታት ተዓዚብናየን፣ ኣጋጣሚ ኮይኑ ከምቲ ንሕና ንጥቀመሉ ብልሓት ወይ ከዓ ስትራቴጂ ተጠቀማኒ እኳ ኣይኮናን ክንብል ንኽእል፣ ግን ምናልባት ዘይነቕሓሉ ክኾና እውን ይኽእላ እየን ሓደ ሓደ ግዜ። ምኽንያቱ ነቶም ናህና ኣጥቃዕቲ ብዙሕ ግዜ ይገድፍዎም እዮም። ነቲ ናቶም ኣጥቃዕቲ እቶም ዝምክሑሎም ተጻወትቲ ግን ጠጠው ኣቢልና ንሕዞም ማለት እዩ። ይኹን ኣብዚ ሕጂ ንሕና ቦታና እንድሕር ደኣ ሒዝና፣ ካብታ ክንቆመላ ዝግባኣና እንድሕር ደኣ ዘይተኣሊና፣ እታ ጋንታ ኩሉ ሻዕ ንከላኸለላ። ስለዚ ኸኣ እዩ እቲ ብብዝሒ ካብ ነፍሲ ወከፍ ናይ ካልኦት ጋንታታት ተጻወትቲ ከም እንሰምዖ፣ ተኸላኸልቲ ናይ ጋንታ ዓሰብ ብጣዕሚ ብርቱዓት እዮም። ዲፈንስ ብጣዕሚ እዮም ጽቡቕ ዝጻወቱ ዝብል ኣረኣእያ ዝመጽእ። ካብቶም ካልኦት መጻወትና ዘለዋ ጋንታታት ዝተፈለየ ክእለት ሃልዩና ኣይኮነን። ግን ከም ዝብለኩም እቲ ቀንዲ ቦታኻ ናይ ምሓዝ እዩ ማለት እዩ። ስለዚ ኸኣ ኢና ንዕወት ነርና። ኣብዚ ከይጠቐስኩ ክሓልፍ ዘይደሊ ነገር እንድሕር ኣሎ፣ ከም እንፈልጦ ኣብቲ ናይ መጀመርያ እቲ ጸወታታት ዝተጀመረሉ ግዜ ጋንታ ዓሰብ እታ ድኽም ዝበለት ጋንታ እያ ነይራ። ድኽም ከብላ ዝኸኣለ ብዙሕ ረቋሒታት ነይሩ እዩ። መጀመርያ ነገር እቲ ናይ ምክፍፋል ናይቶም ተጻወትቲ ጸቢቑ ስለ ዘይተፈልጠ ስለ ዝነበረ፣ በጋጣሚ ድኽም ዝበለ ናይ ምክፍፋል ዕድል በጺሕዋ ነይሩ እዩ። ኣብ ካልኣይ ነጥቢ እቶም ተጻወታ ከኣኒ ብናይ ስራሕ ምኽንያት ኣብ ናይ ዕረፍቲ ግዜ ማለት እየ፣ ስራሕ ምኽንያታት ኣብቲ ጸወታ ስለ ዘይርከቡ ክሳዕ ሽዱሽተ ተጻወትቲ ኮይኖም ዝጻወትሉ ግዜ እውን ኣሎ ማለት እዩ። ሽዱሽተ ተጻወትቲ ኮይና ተጻዊትና 6-0 ዝተሰዓርናሉ ግዜ ኣሎ። እዚታት ስለ ዝነበረ ብሓቂ እታ ጋንታ ካብተን ኣዝየን ዝደኸመ ተባሂላ፣ ብብዙሓት ተጻወትቲ ተናዒቓ ነይራ እያ ክብል እኽእል። ኣጋጣሚ እዚ ነገር እዚ እቲ ጸወታ ባላንስ ንክኸውን ተባሂሉ ከኣኒ በታ ኮሚቴ ድሕሪ መጽናዕቲ ምውሳድ ንጋንታና ሓደ ተጻዋታይ ኣበርኪቶምልና፣ ንሱ ከኣ ብርሃነ እዩ ነይሩ። ብሓቂ ብርሃነ ነታ ጋንታ ህይወት ዘሪኡላ ክብል እኽእል እየ ብናተይ ፐርሰናል ርእይቶ። ምኽንያቱ ነቲ ዝነበረና ሓደ ተጻዋታይ ኣብ ምጥቃዕ ዳዊት ካልኣይ ተንቀሳቓሳይ ብምርካቡ እታ ጋንታ ህይወት ክትዘርእ ክኢላ ማለት እዩ። እዚ ክብል ከለኹ ግን ብርሃነ ንበይኑ ወይ ዳዊት ንበይኑ ኮይኖም ጸወታ ይጻወትዎ ነይሮም ማለት ኣይኮነን። ብሓቂ እቲ ምክፍፋል ናይቲ ተጻዋታይ፣ ምርድዳእ ናይቲ ተጻዋታይ፣ ኣብ መንጎኦም ከኣኒ ናይ ብሓቂ ስምምዕ ምንባር እዩ። ከመይ ናይታ ጋንታ ካፕቴን እንተ ደኣ ሓደ ሰብ ከውጽእ ኮይኑ፣ እቲ ዝወጽእ ደኺሙ ዝወጽእ ክወጽእ ከም ዘለዎ ይኣምን ማለት እዩ። እቲ ዝኣቱ እውን ኣነ መዓስ እየ ዝኣቱ እናበለ ኣይርበሽን እዩ፣ ክሳዕ እቲ ዝበሃል እውን ይጽበ ነይሩ እዩ። ስለዚ ኣብቲ ናይ ምክፍፋል፣ ናይ ምርድዳእ፣ ናይ ምሕዝታ እውን ነታ ጋንታ ዓቢ ሓገዝ ገይሩላ እዩ። ካልእ ነገራት ዝጥቀስ እንድሕር ኣልዩ ኮይኑ ከኣ፣ ኣብ ጋንታና ብዙሓት እኳ እንተዘይኮኑ፣ መብዛሕትኦም እቲ ናይ ክእለት ጸወታኦም ኣመሓይሾም እዮም። እዝን እዝን ክብል ዘይኮንኩሲ፣ ብሓጺሩ፣ ካብቲ መጀመርያ ክንጅምር እንከለና ዝነበረና ናይ ንጥፈታት፣ ምጽዋታትን ቴክኒካላዊ ዝኾነ ክእለታታትን ኣብ መጨረሻ ክንድምድሞ እንከለና ሓደ 70 80 ካብ ሚእቲ ንላዕሊ ከም ዝማዕበልና ብወገነይ ተዓዚበ ክብል እኽእል። ስለዚ እዚ ንባዕሉ ነቲ ብሓፈሽኡ ንዘራረበሉ ዘለና ናይ እዚ ስፖርት ዝገበርናዮ ምጽዋታት እንታይ ኣፍርዩ ዝብል ሕቶ፣ ብወገን ጋንታ ዓሰብ ጥራሕ እውን እንተኾነ ዓብዪ ምዕባለታት ከም ዝተረኣየ የመስክር ማለት እዩ። ስለዚ እዚ ናይቶም ተጻወትቲ ክእለታት ምምሕያሽ ንባዕሉ ሓደ ዓብዪ ለውጢ እዩ። ስለዚ እዘን ክሳብ ሕጂ ክጠቕሶም ዝጸናሕኩ ብዙሓት ነጥብታት እዚኣ ግን ርኢኻ ባዕሉ እኮ እዩ ዝህቦ ዘሎ፣ ማኖ እዩ። እንታ ተፈልጡ እኮ። ዋላ ማኖ ትኹን ዓቢት ማኖ፣ ዋላ ማኖ ይፈለጥ። ኖ ስኛሊኖ ወሳናይ ድዩ? ሓደ ስኛሊኖ ወሳናይ። ቤላ! ቤላ፣ ቤላ፣ ቤላ! ቪቫ ኤሪትራ! ና፣ ኣይኮነትን ኢሉ። ናብዚ። ትግርኛ ይርድኡ ይትና። ኣይሓቂፎም እንዲዮም ይባሉ። ኣታ ውጡ፣ ውጡ፣ ውጡ! ስማ፣ ሪስክ ነው። ኣብ እግሪ የለን። ጴጥሮስ! ጴጥሮስ! ብጣዕሚ ተሓጒስና ኣለና ዓርከይ። እሞ ዘለኩም ሓጎስ ከመይ ሎማዓልቲ? ሎማዓልቲ ዳኛ፣ ኣይ ሎማዓልቲ። ጋንታ ሎማዓልቲ ምስ ኦሬንጅ ተፃዊታ 5 ብ4 ዝሰዓረት ስለ ዝኾነት ዝተሰምዖም ሓጎስ እናገለፁ እዮም ዘለዉ ማለት እዩ። መሓሪ፣ መሓሪ። ካልኡን ኮይና ሰማያዊ 5 ብ4 ስዒራ ንብለኩም ኣለና። ኣጸናንዓዮ፣ ኣጸናንዓዮ። ደሓን፣ ደሓን፣ እንተተሳዕረ ኩላና ኣሕዋት ኢና፣ ጀዋ። ኣይትብክዕሮ። መንጎ ኤርትራውያን ኩሉ ሻዕ ብናይ ፖለቲካ ይኹን ብናይ ሃይማኖት ብናይ ካልእ ዝተፈላለየ መልክዕ ገዲፍካሲ ሓደ ብናይ ኤርትራውነትካ ዘኹርዓካ ነገር ኣብ ኣከባቢኻ ክህሉ ኣለዎ። ስለዚ እቲ ቀንዲ ነገር ዘሎ እንታይ እዩ? እቲ ሰብ ተሓባቢሩ ክንብል ከለናሲ እቲ ሰብ ቅድም እውን እንተኾነ ሕቡር እዩ። እቲ ሽግር ዘሎ እንታይ እዩ? ብናይ መነባብሮ ይኹን ብናይ ሓደ ሓደ ስምዒታት ጭቡጥ ዘይኮነ፣ ዝተጨበጠ ፍረ ዘለዎ ዘይኮነ እቲ ሰብ ዝረሓሓቕ ነይሩ ማለት እዩ። ሕጂ ግን ኣብ ከምዚ መኣከቢ ቦታ ረኺቡ ከምዚ ክራኸብ ከሎ እቲ ማንም ኤርትራዊ ክሕጎስን ክድግፎን ክኾርዓሉን ዝግባእ እዩ። እዚ ኸዓ እንታይ እዩ ከራኽበካ፣ ከዘራርበካ፣ ሓጎስካን ሽግርካን ክትካፈለሉ ትኽእል ኩነታት ክፈጥር ዝኽእል እዩ ንቐጻሊ ነገር። ግን እቲ ናይ ኩዕሶ ግጥምያታት ቅድሚ ሕጂ ዝግበር ዝነበረ ናይ ሓጺር ግዜ እዩ። ንምሳሌ ሎም መዓልቲ ናይ መወዳእታ እዩ ዝኸውን ዘሎ። እዚ ዝኸውን ዘሎ እንታይ እዩ? እቲ ሲዝን ከምኡ ስለ ዝገብሮ እዩ። እቲ ቀጻልነት ናይዚ ግን ኣብቲ መንጎ ኤርትራዊ ብናይ 3 ወርሒ ጥራይ ክሕጸር ከም ዘይብሉ፣ ቀጻሊ ክኸውን ኣለዎ። ስለዚ እቲ ካብ ሕጂ ቀጺሉ ናበይ ገጹ ክኸይድ? እቲ ሰብ ከምዚ ይራኸብ ነይሩ። ድሕሪ ሕጂ 9 ወርሒ ኣሎ። ኣብዚ 9 ወርሒ ዝመጽእ ዘሎ እቲ ሰብ እንታይ ዓይነት ምርኻብ ክገብር ኣሎ ኢልካ ምሕሳብ ድማ ከድሊ እዩ። ስለዚ ናይዚ ሲ ቀጻልነት ክህልዎ ኣለዎ። እሞ ነንሕድሕዱ እቲ ህዝቢ ዝራኸበሉ ኩነታት እንዳተፈጥረ ክኸይድ ኣለዎ ኢለ ኣነ ዝሓስብ። ጽቡቕ ሓሳባት፣ ብጣዕሚ የመስግነካ ናይ ዝሃብካኒ ሓሳብ። ግን ኣብዚ ቦታ እዚ ሓደ ግዜ እንዳመጻኻ ነዚ ዝካየድ ዘሎ ኣብ መንጎ ኤርትራውያን ናይ ስፖርት ጸወታ ከም ትከታተሎ እፈልጥ እየ። ብወገንካ ነዚ ዝካየድ ዘሎ ጸወታ ኣብ መንጎ ኤርትራውያን ብኸመይ ጌርካ ክትገልጾ ትኽእል? ብጣዕሚ ዘሐጉስ እዩ ዝግበር ዘሎ ናይ ኩዕሶ ማሕበራት ኣብዚ ዘሎ። መቸስ እዚ ሪኻ ብሓደ ኣኪቡና ኣሎ። ብሓደ ኣኪቡና ኣሎ። ብዙ ንቐጽል ስራሕቲ ኣሚንና ክንሰርሓሉ ኣለና። መቸስ ሪኻ እዚ ናይ መጀመርያ ግዜ ስለ ዝኾነ ብዙሕ ጌጋታት ዝተገብረ ከሉ ከይዱ ግን ካብቲ ጌጋ ተኣሪምና ሲ ንቐጻልስ ጽቡቕ ጌርና ሰዓታት ኣኽቢሮም፣ ቢያንታ ሲ ከም ስርዓት ኣጣሚሮም ክቕጽልዎ መቸስ ተስፋ ንገብር። እዚኣ እታ፣ ስለዚ 4-2፣ 4-2። እቶም ክልተ፣ ኣታ ንዓ፣ ንዓኻ ይዛረብ። ኣብርሃምን ነጋስን ከድኹም ምለሱኹም ማለት እዩ። ተኸላኸልትኹም ሚድያ ነው። ኣብ ማእከል ኣለኹም፣ ጎንኻ ኣለዉ። ኪሮስን ተኽለን ከኣ ነጋስን ኣብርሃም። ነጋሲ ኣሎ ማለት እዩ። ኣብርሃም፣ ኣሎ ማለት እዩ። ካልኣይ ጨዋታ ኣለና። ሸውዓተን ሸሞንተን፣ ሸሞንተ። ሸሞንተ፣ ሽዱሽተን ሸሞንተን ማእከል እዮም ማለት እዩ። እቶም ክልተ። ሽዱሽተን ሸሞንተን። ብርሃነ ኣሎ ድዩ? እዋ። ብርሃነን ነጋስን ሌፍት ኤንድ ራይት። ተኪኤ ተኽለ። ተኽለ። ኣብ ማእከል። ተኽለን ኣብርሃምን ማእከል። ካልእ ኣረቂ። ኣብ ገዛውትና። Shut it off. መስቀል፣ ኣብዚ። ተመለስ፣ ተመለስ፣ ሰብ፣ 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 ሰብ። ብርሃነ! እውይ ረብዖ፣ እንታይ ትሓስብ? በርቂ። በርቂ። ካብ ኩሉ ዘሐጎሰካ እንታይ ነይሩ? ሕብረት። በቃ ሕብረት። ሕብረት። ስምምዕ። እዛ ናይ ሎሚ ጸወታና ድማ ትሪቢዩት ንመንግስቱ ከም ዝገበርና። ዓጽምና ተሰይርና ብመንግስቱ እናለካ ዓይንና ፈሲስና ክንደይ ኸ ወዲቖም ሓፍ በጣቕ ፍሕኛና ተሃሪምና። We deserve it. እዛ ናይ ሎሚስ ናይ ብሓቂ ትሪቢዩት ንመንግስቱ እያ። ዘረባ የብላን። ገይሮም፣ ገይሮም፣ ገይሮም። Gracias. It was unbelievable. I mean, this is the ultimate. This is like Redskin winning the national championship in football. Super Bowl. Super Bowl. Yeah, all right, all right. This is great. Eritrea is the champion. What about the next year championship? I didn't finish the first one. Huh? I didn't finish the first question yet. Let me speak my mind. No comment. Okay, all right, all right, all right. Go ahead. The second one. The second one. Next year is gonna. They had a rumor that they tell me it's gonna be in LA. Oh, LA, let me think about it. LA is nothing but a big town. They got big mouths, they got a motor mouth, they nothing but trouble. When I get into them, they're gonna be sore. They see my face. I might look skinny, but I'm tough. We are tough. Let me state my case again. We are tough. That's a good one. That's a good one. Munosara is a state of 10,000 lakes. Believe me, and we are, it is tough. People that come from there are tough because of food. Yeah, yeah, tell them, tell them, son, tell them. They said it, we proved it. We were underdog all the way since we came here. They didn't even know where Minnesota was. Yeah, he's right, he's right. That's what they get for talking. Talking don't do nothing. Playing is does something. Yeah. And we want it that way. So you, Jonathan say, you saying that we were underdog. Yeah, and we came over there. Yeah. And we came on top of them. Yep. Interview, interview. Okay, Gabriel. And Marawi, Marawi got some comments too. Gabriel, what comment do you have about today's game? Remarkable, amazing. I still can't believe it. I don't believe it's ever happened. Yeah, yeah. He cannot believe it. He's married. He cannot believe it. We're winning. I mean, this guy cannot believe anything anymore. He said it's just great. I think you're gonna have a heart attack. Yeah, I'm afraid I better leave. Okay, now, All right. Now we got our message for this. Now ተክለስ መጽእ ኣሎ። ሕጂ ንተክለስ ክንሓቶ ኢና ናይ ሎሚ ጸወታ ከመይ ከም ዝነበረ። ተክለ ደው በል ኣብኣ። ስማዕ፣ ስማዕ፣ ኢንተርቪው ከግበረካ። ኢንተርቪው ከግበረካ፣ ጠጠው እንዶ በል። ሰለብሬት ክገብር። ስማዕ፣ ናይ ሎሚ ጻውቲ ከም ዝመስለና ብጣዕሚ ኣንቀጥቃጢ ዝኾነ ጻውቲ ነይሩ። እስኻ ሕተቶ እምበር። I've never seen the Minnesota ክሳብ ከምዚ ዝኣክል ገይሮም ክጻወቱ። It was beautiful. Everybody teamwork ነይሩ። It was beautiful. We beat the shit out of them. ስምዓኒ፣ ክጅምር ከለና In 10 minutes ሰለስተ ጎል። In 6 minutes to be exact. ኣብ 6 ደቂቕ ብሓቂ። That's fair. ኣነ ሰዓት ኣይነበረን። ግን the game was so beautiful. No, no, I mean ንዓኻ ክነቕፈካ ዘይኮንኩስ ኣብ 6 ደቂቕ። I mean እቲ ሓቂ መንፈዓትና ክፍለጥ ኣለዎ። Oh yeah, we prove it, you know. ኣንደርዶግ ኢና ነርና ክንመጽእ ከለና ኣብዚ ዓዲ። ግና ኩሎም ኣሰናቢድና ላዕሊ ኣቲና። ሰንቢዶም ኣለዉ፣ ኩላ ሓራራ ኢላ ኣላ። ካብ ሕጂ ንዮ ዕድመ ክህቡ መጀመርያ ብኣና እዩ ዝጸሓፍ። ምክንያቱ እዛ ኩሉ ህዝቢ ሓመዳ ንላዕሊ ገሊጽና ኢና። Oh yeah, oh yeah, that's sure. Next year will be one of the ካብተን ዳይናሚክ ዝኾና ቲም። ኣብ ንዝመጽእ ዘሎ ዓመት፣ ንዝመጽእ ዘሎ ዓመት ኣብዚ ሻምፒዮን፣ ኣብ ናይ ሻምፒዮንሺፕ ናይ ኤርትራ ቶርናመንት ሻምፒዮንሺፕ ኣብ LA ዝግበረሉ እዋን ንዕኡ ንኸመይ ዓይነት ድልዎ ክትገብሮ ኣለኻ? I think ካብ ሕጂ እኒኦ ሄቪሊ ክንሰርሕ ኣለና፣ ወርክኣውት ብዙሕ ሄቪሊ ክንገብር ኣለና። We gonna start preparing ourselves ካብ ሰዓት ጀሚርና፣ ካብ ሰዓት ጀሚርና ስጋብ next year we'll be dead sure ንዘን ዘለዋ ዓበይቲ ጋንታታት ክንጋጠም። ኣነ ግና ሓንቲ ሕቶ ድማ ኣላትኒ። ሕጂ እዚ ምስ ተመለስና ዓድና፣ እዞም ኣብ ዓድና ዘለዉ ኤርትራውያን እዚ ናይዚ ዝረኣይዎ ናህና ምምሕያሽን ምብርታዕን ነቲ ጋንታና ኣብ ልዕል ዝበለ ሞራል ከብጽሖ ይኽእል እዩ። ከምኡ እውን ኣቢሉ ኣብ ልዕሊ ዝበለ ሞራል በጺሑ እውን ብዙሓት ተሳተፍቲ ክህልዎ እዮም። ንዝመጽእ ዓመትሲ ክልተ ሰለስተ ጋንታ ዶ ንሳተፍ ይመስለካ? I don't think so. ድሕሪ ሓንቲ ጋንታ ኮይና more effective ትኸውን ትሰርሕ instead of ክልተ ሰለስተ ጋንታ። ኣለዎ ዶ ዋላ? So እቲ ናህና ፋይናንሻል ይኹን ኢኮኖሚካል ባክግራውንድ ኢኻ እንድሕር ተዓዚብካዮ ሲ more effective ከነበርክ ትኽእል ብሓንቲ ጋንታ ካብ ብክልተ ጋንታ። ግርም በዓል የቐኔልና። ተኽለ ኣያኻ ካብ ኩሉ ፍስሃ ኣይትሓዘለይ። ካብዚ ኩሉ ብዙሕ እውን ብዛዕባና እንታይ ተባሂሉ፣ እንታይ ይብሉ ነይሮም፣ እንታይ ኢሎም ይብሉና ነይሮም ሰሚዕካ ኢኻ። ካብዚ ዝተባህለን ዝተሰምዐን ሓደ ክትጠቕሰልና ዶ ትኽእል? ወላ ይፃወት ተሓጒሰ እየ። ሕቶ ከይመለስካኒ ኣኪድ ኢና ማለት እዩ። ቀጽል፣ ሹት። ሻሂ ደሊኹም፣ ቀጢን ሻሂ ኣብ ሬስቶራንት ዓበርብር፣ ሓፊስ ቡን ተደሊኹም ኣብ ግሎባል ካፌ፣ ከምኡ ከዓኒ ረሳሕ ካምቻ፣ ካናቴራ ገለ ዝሕጸበሉ ቦታ ደሊኹም፣ እንዳ ዮሃንስ ዘመንን ኣግማል ከኣ ሓንካሳት ዘይኮነ ጥዑያት ሸላሓት። ጠዓመ፣ ጠዓመ ኣቡ ጅመል ሎሚ ኣምጽእዎ ዘለኹም ግመል ኣምጽእዎ ዘለኹም። 1987፣ ጽናሕ፣ 1987፣ 1986፣ 1988 ኣግማል ኣምጽኡ ኣሎ። ኣብዚ ዓመታ ተስፋ ንገብር ሓደስቲ ኣግማል ጥራሕ ክምጽእ። እዚ ብኸመይ ዓይነት ኣረኣእያ ትርእዮ? ናይ ብሓቂ ናይ ሎሚ መዓልቲ ናይ መወዳእታ መዓልቲ ናይ ኮፓ እሞ ፋይናል ስለ ዝነበረት ብጣዕሚ ብዓቢ ዝጽበዮ ስለ ዝነበርኩ፣ ከምኡ እውን ብጣዕሚ ዝጸበቐ ስዕረት ስዒርና ንወጽእ ኣለና። እሞ ሕጂ ንዝመጽእ ዘሎ ዓመት ናይ ኤርትራውያን ቶርናመንት፣ ናይ ኤርትራን ፌደሬሽን ቶርናመንት ኣብ LA ክግበር ይበሃል ኣሎ፣ ናብ ጭምጭምታ ስማዕ ኣሎ። ኣብኡሲ ከመይ ዓይነት ኣድልዎ ከተቕርብ ትሓስብ ኣለኻ? ብወገነይን ብወገን ኣባላት ኩዕሶ ተጻወትትን ከምኡ እውን መራሕትና ክብ ዝበለ ምድላዋት ንዝመጽእ ዓመት ከም ንገብር እተኣማመን። እምበኣር በዚኣ ወደሓንካ የቐንየልና። ከምኡ ኢልካ ድማ ክትቅጽል ንሓስብ። ነመስግን። ኣሜን። ወረና እኳ ኣጆኹም ብምባል ተዓጽዩ ዘሎ። ናይ ሎሚ ጸወታ ብጣዕሚ ዘደንቕ ናይ ቲም ወርክ ናይ መጀመርያ ናይ ሚነሶታ ጋንታ ብምርኣያ ብጣዕሚ ሕጉሳት ኢና። እዚ ዝተገብረ ኩሉ ኸዓ ብኩሉ ተጻዋታይ ሓባቢሩ ዝገበሮ ውጽኢት እዩ። ስለዚ ተስፋ ንገብር ዘሎ ዓመት እውን በርቲዕና መጺና ቀዳማይ ዋንጫ ንክንወስድ። ሕቶይ እውን ናይታ ካልኣይቲ ሕቶይ እንታ ትመጽእ ዘላ ዓመት እያ ነይራ፣ ግን መሊስካለይ። እንተኾነ ግና ካልእ ዓይነት ኣቀራርባ ንዝመጽእ ዘሎ ዓመት እንታይ እንታይ ሓድሽ ሓሳባት ተቕርቦ ዝቐርብ ኣሎ መስለካ? ሕጂ እቲ ኣቀራርባ መቸስ በዚ ዝገበርናዮ ለመዘበን ዓመት ብዙሕ ትምህርቲ ረኺብና ኣለና። ብዙሕ ምቅርራብ ክንገብር ከም ዘድሊ ፍሉጥ እዩ። እዚ ኸዓ በቶም ዝመጹ ዘለዉ መራሕቲ ጥራይ እዩ። በዚ ዝረኣናዮ ተመክሮ ጉድለት ርኢና፣ ነቲ ጉድለት ኣጽኒዕና፣ ብተኻእለ መጠን በርቲዕና ክንቀርብ እዩ። እዚ ኸዓ ናይ ሓንቲ ጋንታ ናሽናል ቲም ትኸውን ኩሉ ሳዕ መሪጽና ናይ ቲም ወርክ ዘሎ ኣብ ጽቡቕ ጸወታ ተርኢ ብኸምኡ ክንቀርብ ኢና ንደሊ ዘለና። እሳ ብጣዕሚ ኣድላይነት ዘለዋ ኮይና ትረአ ዘላ። ብሳ እውን ኣነ ብጣዕሚ ጸቕጢ ክትገብሩላ ኣደፋፍኣኩም። የቐንየልና። እንታይ ኮይኑ ይረኣየካ? ከመይ ይስምዓካ? እንታይ እንታይ ርእይቶ ኣለካ ብዛዕባ ናይ ሎሚ ጸዋታ? ናይ ሎም መዓልቲ ዝገበርናዮ ጸወታ ምስ ጋንታ ማያሚ ፍሎሪዳ፣ ብሓቂ እታ ጋንታ እቲኣ ዓባይ ጋንታ እያ። ናይ ቅድሚ ሕጂ ኸኣ ብዙሕ ተመክሮ ዝነበራ ጋንታ እያ። ሕጂ ሚነሶታ ንመጀመርያ ግዜ ናብዚ ወኪልና ክንጻወት እንከለና፣ እቲ ዝነበሮም ግምት ብጣዕሚ ንዕቀት ምልክት ስለ ዝነበሮም፣ ንሕና ኸኣ ዓባይ ጋንታ ምዃና ተቐሪብናላ ስለ ዝነበርና፣ ሲ ብጽቡቕ ጌርና ክንስዕር ክኢልና ኣለና። ጽቡቕ ጸወታ ተጻዊትና፣ ናይ ብሓቂ። ሲ it was a team work። ናይ ብሓቂ ድሓር ከኣ እተን ጋንታታት ተሰማሚዕና፣ ደኺምና ከይበልና ስለ ተጻወትና፣ 3-0 ክንዕወት ክኢልና ኣለና። እዚ ከኣኒ ኣብ ናይ ሙሉእ ኣሜሪካ ዝተገብረ ጸወታ ኣብ ናይ ካልኣይ ቦታ ከየብጽሓና ኣይክተርፍን እዩ፣ ድማ ዓወት። Thank you። ሕራይ፣ ኣይትሓዘለይ ደኣ። ካልኣይቲ ሕቶ ነይራትኒ። ንዝመጽእ ዘሎ ዓመት እንታይ ዓይነት ምድላው ክትገብር ኢልካ ትሓስብ ኣለኻ? ኣብ ዝመጽእ ዘሎ ዓመት ዝግበር ጸወታ ኣብ ሎስ ኣንጀለስ እዩ ተባሂሉ ዘሎ። ኣብ ሎስ ኣንጀለስ ከኣኒ፣ ከም ዝነበረና ምቅርራባት ካብ ዓመት ናብ ዓመት እናማዕበልና ክንከይድ እሞ፣ ኣብኡ ከኣኒ ካብ ካልኣይ ደረጃ ናብ ቀዳማይ ደረጃ ክንበጽሕ ከኣ ተስፋ ንገብር። ወገን። በቲ ዘለና ምቅርራባት ከኣ ተስፋ ንገብር ከኣ ነቲ ዝለዓለ ደረጃ ነቶም ንበጽሕ። የቐንየልና እምበኣር። Thank you። ኮይኑ ይረኣየካ? ናይ ሎሚ ክንግምቶ ከለና ብሕልፊ ጋንታ ሚነሶታ ካብተን ኣለዋ ዝበሃላ ጋንታታት ብዘደንቕ ኩነታት ስለ ዝተሓጎስና፣ ካብ ግምት ንላዕሊ ተጻወትና ተግባሮም ዘሐጉስ ነጥቢ ኣምጺእና፣ ናይ ላዕሊ ላዕሊ ኩርዓት ተሰሚዕና። ሕራይ። ንዝመጽእ ዘሎ ዓመት ሻምፒዮንሺፕ ኣብ ሎስ ኣንጀለስ ዝበሃል ኣሎ። ንዝመጽእ ዘሎ ዓመት እንታይ ዓይነት ምቅርራብ ክትገብሩ ኢልኩም ትሓስቡ? ብኣካየድቲ መስርዕ። እዚ እኳ ብሃንደበት እኳ ከምዚ ዝኣመሰለ ዕድል ዘምጻናስ ንዝመጽእ ዓመት እሞ ብዝበለጸ ክንቀራረብ፣ ተቐራሪብና ኸኣ ክንዕወተሉ ንገብረሉ ሞያ ጌርና ካብ ናይ ሎሚ ንላዕሊ ከም ንዕወት ከኣ ንኣምን ኢና። ገሮም፣ ገሮም፣ የቐንየልና እምበኣር። ካብ ኩሉ ኸኣ እንተሎ ኸኣ እቶም ተጻወቱ ዝተሓባበሩ ስምዕ ዝገበርናዮ ዘሐጉስ ነገራት ስለ ዝኾነ ምስጋናና ከየመስገና ክንሓልፍ ከኣ ኣይንደልን። ገሮም፣ የቐንየልና። Thank you። የቐንየልና። እምበኣር ኤፍሬም፣ ኣብኣ ከለኻ ናይ ሎሚ ጻወቲ ብኸመይ ኣረኣእያ ትርእዮም? Well፣ ኩላህና ብህብረት ስለ ዝሰራሕና፣ I don't know, man። ከምዚ ስፒች ሂበ ኣይክእሎን እየ። ኣይትሃብለይ። Thank you በል፣ ኣመስግን። ያ፣ ብጣዕሚ እዚኦም፣ ብኣምሓርኛ ዋላ ዛረብ። ኣመስግኖም ነዚ ስለ ዘብቅዑና። ኦኬ እምበኣር፣ thank you፣ ቻው። Kiss my ass. ተሓሒዝና ኢና፣ ተሓሒዝና። ዘረባ የለን። ዓመት ጻወታ ከመይ ጌርካ ትሪኦ? ናይ ሎሚ ጻወታ ከመይ? ኣብዚ ሰባት ዘለና ኤርትራውያን ናይ ብሓቂ ንሕና ብግቡእ ቦታና ሒዝና ንዘለዋ ጋንታታት ስዒርና ብመሪሕነት መን እዩ ስሙ? መስፍን ፍስሃየ፣ መስፍን ፍስሃየ ዝገበሮ ጻዕሪ ጋንታና ናይ ብሓቂ ኣብቲ ዝድለ ሸቶ ወቂዓ ኣብ ሳልሳይ ደረጃ በጺሓ። ካብ 16 ጋንታ ንክልተ ጋንታ፣ እተን ደዓብያ ናይ ኒውዮርክን ናይ ማያምን ስዒርና፣ ምስ ሓንቲ ሉዚያና ትበሃል ላውዚ ዝኾነት ጋንታ ከዓ ባዶ እጅ ወፂና። እዚ ከዓ ኤርትራውያን ብኩላህና ሚኒሶታ ዘለና ብምትሕብባር ዝገበርናዮ ጻዕሪ፣ ኣብ ዝረኣናዮ ናይ ስፖርት ንጥፈት ነዘን ኩለን ጋንታታት ከም ንስዕር ንዓመታ ንተኣማመን ኢና። ዮናስ፣ እንታይ ኢኻ ትብል ዘለኻ? ኣብ ዓመት ክግበር ከሎ ኸኣ ኣግማል ብስርዓት ጠዓመ፣ ብስርዓት ሳፕላይ ክገብረና እዩ። ሕራይ። እምበኣር ሕጂ ኣብ ኮመርሻል ክንኣቱ ኢና። ኣታ ንዓይ ረሲዖምና።